ሰላም፣ ከመይ ትኾኑ? ሰላም ክትህልዉ ተስፋ እናገበርኩ ምሳኹም ዘለኹ ሮዳስ ሓፍትኹም። ከም ቅድም ሕጂ እውን መተባብዒ ዝኸውን ቪድዮ ሓሳባት ሒዘ ቀሪበ ኣለኹ ማለት እዩ። ንዝያዳ ንዓኹም ዝጠቕመኩም ነገራት ንክትርእዩ ኣብዛ ቻነል እዚኣ ሳብስክራይብ ጌርኩም ዘእተኽዎ ነገራት ክሕብረኩምን ክመፀኩምን እዩ ማለት እዩ። ናይ ሎሚ እንተዘይጠቒምኩም ናይ ፅባሕ ክጠቕመኩም ይኽእል፣ ናይ ትማል እንተዘይጠቒምኩም እውን ናይ ሎሚ ክጠቕመኩም ስለ ዝኽእል ብሓንሳብ ንኹን። ሓራይ እምበኣር ኣብ ሓሳበይ ክኣቱ። ናይ ሎማዓንቲ ሒዘዮ መፅየ ዘለኹ ኣርእስቲ እቲ ቀዳማይ ብዛዕባ ነብሰ ህስየት ማለት እዩ። እዚ ማለት ከዓ ነብስኻ ምጉዳእ። ሓደ ሓደ ግዜ ሰማይ ምዃንካ ዘይኣምን ሰብ ኮኸብካ ኣይተቐምጠሉ። ምኽንያቱ ልክዕ ከም ርሂፅካ ዘይትሓፍሰሉ እዩ። ንመን ትህብ፣ ንመን ትሓሊ፣ ንመን ትህሰ ፍለጥ። እቲ ካልኣይ ኣርእስቲ ድማ ብዛዕባ ዓሻ ጥቕሚ እዩ። ክሳብ ዝጥዕመካ ወይ ትደልዮ ክሳብ ትረክብ ሰብ ምትላል ማለት ብልሕኻ ዘይኮነ ድንቁርናኻ መግለጺ እዩ። ብእምነት ሰብ ምጽዋት ማለት እዩ። እቲ ዝኸፍአ ግን ሰባት ኣብ ልዕሌኻ ዝነበሮም እምነት ምኽሳር እዩ። ካብኡ ኣዝዩ ዝኸፍአ ኸኣ ሓቅነትካ ምስ ወፀ ብሰብ ምስትነዓቕ እዩ። ሎሚ ንዓኻ ንኽጥዕመካ ኣብ ሓደ ዝገበርካዮ ንሱ ምስ ፈለጠካ ናብ ካልእ ሰብ ከዓ ከምኡ ክትደግም ኢኻ። እቲ ሓደ ምስ ፈለጠካ ንኹሉ ክትበፅሖ ኢኻ። ምስ ተፈለጥካ ግን ክኸብደካ እዩ። ኣብ ህይወት እምነት በዓል ህይወት እዩ። እምነት ክምለስ ከቢድ እዩ። ንንእሽተይ ነገር ክትብል ነቲ ዝኣመነካ ሕቑኡ ረጊፅካ ናብቲ ዝደለኻዮ ኣይሕኮርን እዩ። ትገብሮም ነገራት ግዜኦም ሓልዮም ክምለሱኻ እዮም። በዚ ምኽንያት እዚ ድማ ጽቡቕ ግበር ጽቡቕ ትረክብ፣ ሕማቕ ግበር ድማ ሕማቕ ትረክብ ኢኻ ማለት እዩ። መብዛሕትኡ ሰብ ሓንሳብ ጽቡቕ ገይሩ ብሰብ ሕማቕ ምስ ዝፍደይ ካልኣይ ግዜ ጽቡቕ ከይገብር እዩ ዝምሕል። እዚ ግን ኣይኮነን። ጽቡቕ ግብሪ ንዓኻ ንኽጥዕመካ እዩ። ግድን በቲ ጽቡቕ ዝገበርካሉ ሰብ ይምለሰካ ማለት ኣይኮነን። ብኻልእ መንገዲ ብኻልእ ሰብ እውን ይምለስ እዩ ማለት እዩ። ኢድካ ክትህብ የብልካን። ጽቡቕ ዝገበርካሉ ጽቡቕ ክገብረልካ ክትጽበይ እውን የብልካን። ምኽንያቱ ኩሉ ሰብ ኣይኮነን ከም ናትካ ልቢ ዘለዎ። ጉዕዞ ናይ ህይወትካ ብሓንቲ ስጉምቲ እያ ትጅምር። ትስጉማ ሓንቲ ስጉምቲ ወይ ሓፍ ወይ ኮፍ ከተብለካ እያ። ኣስተውዕል። ተገይሩ ኢልካ ኣይኮንካን ትገብር። ምሳኻ ኸ ይኸይድ ድዩ? ንስኻ ኸትኽእሎ ዲኻ? በዚ ኣጋጣሚ ሓደ ሰብ እዩ ሓንቲ ስራሕ ነጊሮሞ ማለት እዩ፣ ናይ ሓበሻና ትፈልጥዎ ኢኹም። ደሓር ስምዕ መሰበላ፣ እዋይ በዚኣ እንድያ ትብላዕ ዘላ ኢሉ ብዘይ ሓሳብ ይኣትዋ። እቲ ስራሕ ዓቕሊ እምነት ስለ ዝሓትት፣ እቲ ሰብ ከ ኣጋጣሚ ዓቕሊ የብሉን፣ ተጻዋርነቱ ታሕቲ እዩ። ሕጂ እቲ ስራሕ ብእምነት እዩ ከምዚ ዝበልኩኹም፣ ናብ ዘይትፈልጦ ሰብ ዘለካ ገንዘብ ኢኻ ትሰዶ። ከም ቢዝነስ እዩ ማለት እዩ። ድሓር ኣብቲ ቢዝነስ ከዓ ክንደይ መደናገሪ ሰብ ኣሎ። ንሱ ግን ኣይሓሰበን። ጥራይ በቲ ገይሮሞ ኢሉ ስለ ዝተበገሰ፣ እቲ ሲስተም ናይቲ ስራሕ እውን ክፈልጦ ኣይከኣለን። ካብኡ ጥራይ ብሽም ተብሊዓ ኢሉ እዩ ኣትይዋ ንኽበልዕ ማለት እዩ። ኣስተውዕል፣ ኣነ ዝረግፃ ጫማ ብስም ጫማ ጥራይ ስለ ዝኾነት ተኣኽለካ ማለት ኣይኮነን። ሳይዝ ኣሎ፣ ትፈትዎ ዲኻ ኣይትፈትዎን ከ ኣሎ፣ ብዙሕ እዩ ዘሎ። ክቐፅለልኩም ናይቲ ሰብ 50,000 ካብ ዘምፀ ኣምፂኡ ኣትይዋ ነታ ስራሕ። ሽዑ ቁሩብ ግዜ ከዓ ስለ ዝበልዕ፣ እቲ ሰብ ዓይኒ የማን፣ ዓይኒ ፀጋም፣ ዓይኒ ላዕሊ፣ ዓይኒ ታሕቲ ኮይኑ ማለት እዩ። ምስቲ እቲ ስራሕ ዓቕሊ ዘለዎ ሰብ እዩ ዝሰርሖ፣ ንሱ ግን ዓቕሊ የብሉን። ኣስተውዕሉ። ትኽኢልካ ምእታው ዘይኮነ ናብ ሓደ ነገር ኣነ ኸ ይኽእሎ ዶ ኢልካ ሰኣን ምሕሳብ። እዚ ሰብ ጠሊሞምኒ እዮም፣ በሊዖምኒ ዶ፣ ኪሒዶምኒ ዶ ክብል ክልተ መዓልቲ ብዘይ ማይን ምግብን ኮይኑ፣ ቴሌፎን ምድዋል ጥራይ ኮይኑ ስርሑ ማለት እዩ። ደሓር ቴሌፎን ምስ ኣብዝሕሎም ኣብ ሳልሳይ መዓልቲ ምቕባል ኣብዮሞ ማለት እዩ። እዚ ሰብ ተኺሉ ኣብ ሳልሳይ መዓልቲ ሆስፒታል ኣትዩ። ካብ ዝፈርሖ ዘይወፀ ድማ ተጠሊሙ። ምስ ተጠለመ 9 ወርሒ ኣብ እንዳ ጽሉላት ኮፍ ኢሉ ነይሩ ማለት እዩ። እንታይ ኮንካ ምስ ተባህለ ገይሮሞ ኢለ ገይረ ጥራይ እዩ ዝብል። ካልእ ወላ ሓንቲ ዘረባ ይዛረብኒ። ገይሮሞ ኢለ ገይረ ተወዲኣ ኣላ። ኣስተውዕል። ኣብ ካልኦት ትርእዮ ንዓኻ ዝኸውን ኣሎ። ኣብ ካልኦት ትርእዮ ንዓኻ ዘይከውን ኣሎ። ገይሮሞ ኢልካ ኣይግበርን እዩ። ሕሰብ። ካብ ናይ ካልኦት ጌጋ ድማ ተምሃር። ተጋጊኻ ጥራይ ኣይኮንካን ትምሃር። ካብ ናይ ሰብ ጌጋ እውን ክትምሃር ትኽእል ኢኻ። ምኽንያቱ ኩሉ ጌጋ ዘበለ ብዙሕ እዩ ብዓለም። ንኹሉ ክትጋገዮ ኣይትኽእልን ኢኻ። ካብ ናይ ሰብ ግን ክትምሃር ትኽእል ኢኻ። ሕጂ እውን ስምዓኒ። ኩሉ ግዜ ብዛዕባ ሰባት ብህሉን ዘይብህሉን ሓሸውየ ናይ ሰብ እዝንኻ ትህብ እንተኾንካ ኣብ እስር ቤት ናቶም ኢኻ ክትነብር። ኩሉ ንስኻ ትገብሮ ነገራት፣ ኣብ ክንዲ ኣብ ነፍስኻ ኣሚንካ፣ ኣብ ነፍስኻ ተወኪልካ ትገብሮ ፍርሒ ወይ ስቅቕታ ክሕዘካ እዩ። ህይወትካ ኸማን ከም ዝደለኻዮ ኣይትምራሕን እያ። ንምንታይ? ክሳብ እቲ ነገር እቲ ትገብሮ ስኻ ጽቡቕ እዩ ዝበልካዮ ብዛዕባ ካልእ ሰብ ከይሓሰብካ፣ ብዛዕባ ካልእ ሓሸው እዩ ከይብሉኒ፣ ከምዚ እንተገበርኩ፣ ከምዚ ረኽቡለይ ከይበልካ ግበሮ። ውፅኢቱ ደስ ክብለካ እዩ። ኩሉ ግዜ በቲ ዘለካ ሓይሊ ኣብ ዘለኻዮ እቲ ትኽእሎ ነገር ግበሮ። ንዓኻ ዝሃሲ ክሳብ ዘይኮነ፣ ሕማቕ ክሳብ ዘይኮነ፣ ናይ ካልእ ብዘየገድስ። ገጽካ እሞ ናብ ፀሓይ ኣንፈት ግበሮ። ጽላሎትካ ትሪኦ ኣይትሪኦን ኢኻ። ንቕድሚት ተጠሚትካ ድማ ሕሉፍካ ኣየሕመካን ኣየሸግረካን። ንቕድሚት ጠምት፣ ናይ ድሕሪት ተወዲኡ እዩ። ብዙሕ ሰብ በዚ ነገራት እዩ ዝተርፍ። ንቕድሚት ንከይጥምት ነቲ ዘሕለፎ ነገራት ወይ ኣብ ጉዕዞ ህይወት እንከሎ፣ ንቕድሚት ኣብ ክንዲ ተጋጊኡ ተሲኡ ዝኸይድ ተጋግየ እንዲ ሕጂ ኢሉ ብፍርሒ ዝተርፍ ካብ ብዙሕ ነገር፣ ብዙሕ ሰብ ኣሎ። ስለዚ እቲ ናይ ድሕሪት ተወዲኡ፣ እቲ ናይ ቅድሚት ግን ገና ስለ ዘሎ ንቕድሚት ንጠምት። ኣወንታዊ ህይወትን ኣሉታዊ ኣተሓሳስባን ክህልወካ ኣይክእልን እዩ። ኣሉታዊ ኣተሓሳስባ ኣሉታዊ ህይወት ክህልወካ ግድን እዩ። ኣስተውዕል። ኣሉታዊ ሓሳብ ኣብ ህይወት ብዙሕ ጸገም ከምፀልካ ይኽእል እዩ። ቀዳማይ፣ ኩሉ ግዜ ኣብ ቀረባ ኢኻ። ካልኣይ፣ ቃላት ናብ ዝደለኻዮም ኢኻ ትጠውዮም። ሳልሳይ፣ ብናይ ገዛእ ርእስኻ ሓሳባት ነብስኻ ኢኻ ትቐጽዓ። ርሑቕ ከይከድካ። ክልተ ግዜ ትድውል። እቲ ሰብ ስራሕ ድዩ ነይሩ፣ ተጸጊሙ ድዩ ይኹን፣ ንስኻ ትሓስቦ፣ እዚ ስንታት ድዩ ኮይኑ ዘየልዕለኒ ከርኢ እዩ። ወይ፣ ሰብ ብዘይ ምስትብሃል ዝገብሮ ነገራት፣ ወይ ሰብ፣ ኣብ ሓሳብ ጸኒሑ ድዩ፣ ኣብ ገለ ጸኒሑ እዛ ገጹ እስር እንድሕር ኣቢልዋ፣ እዚ ንዓይ ገጹ ከኣስ ራይ። ብናይ ገዛእ ነብስኻ ሓሳባት ባዕልኻ፣ ሃኒጽካ ብኣሉታዊ ሓሳብ ንነብስኻ ዝተሃስያ። ፕሊስ፣ ፕሊስ፣ ኣወንታዊ ህይወት ንኽትነብር ኣወንታዊ ኣተሓሳስባ ክህልወካ ኣለዎ። ኣብ ህይወትካ ርኢኻዮ ዘይትፈልጥ ነገር ክትርኢ፣ ኣብ ህይወትካ ጌርካዮ ዘይትፈልጥ ነገር ክትገብር ግድን እዩ። ብነፃ ዓወት የለን። ትርህጽ ትረክብ፣ ትጽዕር ትዕወት። ኣብ ገዛ ኮፍ ኢልካ ኣነ ከምዚ ክገብር እየ፣ ከምዚ ክገብር እየ ክትብል ኣይኮነን። ትምኒት ጥራይ ኣይኮነን፣ ምግባር እውን፣ ኣገዳሲ እዩ ማለት እዩ። ዓወት ናብቶም ዝደልይዋ እያ ትመጽእ፣ ናብቶም ዝምነይዋ ኣይኮነትን። ኩሉ ፍጡር፣ ብዕላማ እዩ ተፈጢሩ፣ እዚ ኩላትና ንፈልጦ ማለት እዩ። ዘይረብሕ የለን፣ ዘይጠቅም እውን የለን። ወላ ካብቲ ንስኻ ይጠቅምኒ ትብሎ፣ ሰብ ከማን እቲ ንዓኻ ዘይብልካ ነገር ንዑ ኣለዎ። ካብ ኣእምሮ ዝሰሓተ ሰብ ምኽሪ ትጽበይ ዶ? ትፈልጡ ዶ? ሓደ ሓደ ግዜ ኸ ኣእምሮኡ ዝሰሓተ ሰብ፣ ንሕና ኣድህቦ ዘይንህበሉ ሰብ፣ ንሕና ዘይንፈልጦ ነገር ከም ዝፈልጥ ወይ ንሕና ክንሓስቦ ዘይንኽእል ሓሳባት ከም ዝሓስብ ከ ትፈልጡ ዶ? ኣሎ ግን ሓደ ሓደ ሰብ ሓሳባቱ ዘገርም፣ እቲ ንኣብነት እቲ ሕጂ ኣባይ ዘየለ ኣባኻ ኣሎ፣ እቲ ባኻ ዘየለ ኸ ኣባይ ኣሎ። ንፈታተሽ፣ ምንዕዓቕ ኣይኮነን፣ ንፈታተሽ፣ ንስማዕ፣ ክሕግዘና እዩ ማለት እዩ። ሕነ ናይ ሰብ ኣይጠቕመካን እዩ። ሕነ ናይ ዕላማኻ ጥራይ እዩ ዘዕውተካ። ንሰብ ኣይትፈክር፣ ተሪፉ እዩ ሎሚ። ንዕላማኻ ጥራይ ፈክር። እቲ ተበጊስካ ዘውድቐካ ዘሎ ንዕኡ ጥራይ ሕሰብ፣ ንዕኡ ጥራይ ፈክር። ከመይ ንሰብ ክትፍክር ዘይትርብርብ፣ ንዕላማኻ ግን ትርብርብ? ከመይ ኢሉ ይኸውን? ንዓኻ ዝሕግዘካ ኣብ ህይወትካ ግን ንዕላማኻ ምስ ትፍክር፣ ሕነ ምስ ዕላማኻ ምስ ዝሕዘካ፣ ሕነ ምስ ሕልምኻ ክበጽሖ ኣለኒ ኣነ፣ ክገብሮ ኣለኒ ኣነ ምስ ትብል ጥራይ ኢኻ ትዕወት። ኖ ትብል ቃል ናይ ሰብ ከተትርፈካ የብላን። ሓበሻ ደኣ ከምዛ ትፈልጦም። ገለ ንእሽተይ ምኽሪ እንድሕር ኣማኺርካዮም ከምዚኣ ክገብር ደልየ፣ እዋእ እዋእ ክብሉኻ እዮም። እዚ ማለት ግን ንዓኻ ከትርፈካ የብሉን። ንዕኦም ይኸቢድ እምበር ንዓኻ ኣይኮነን ከቢድ። ክትፍትኖ ኣለካ። ንሓደ ሰብ ከምኡ ኢልካ ኣማኺርካዮ ኖ ኣይትግበራ እንተ ደኣ ኢሉካ፣ እስኻ ክትገብሮ ኣይትኽእልን ማለት ኣይኮነን። ምስቲ ሰብ ሓቢርካ ግን ክትገብራ ከም ዘይትኽእል ዓቢ ምልክት እዩ። ምኽንያቱ ድኽመት ናይ ሰብ ከድክመካ እዩ። ኣብ ህይወትካ፣ ኣብ ሓሳባትካ ዘየተባብዕ፣ ዘተራርፍ ክሳራ እምበር መኽሰብ ኣይኮነካን። ሕራይ እምበኣር ንሎማዓንቲ ሒዘልኩም መፅየ ዝነበርኩ ሓሳባት እዚኤን እየን። ዝመፅእ ዘሎ ግዜ ብኻልእ ክሳብ ንራኸብ ሰሰናዩ።